سلام كميك أنكم خبركم تعزبتي عبز حلف السومون يتزركح غازيتات حداث إريتريا الحديثة إريتريا حداثن إريتريا بروفايل أتوكيرا تدالو مدد بحساس حكمت حيزنا لكم كريمنا لنا فلما كسابنا عمتا زفنو تحستونا رحوز حدش عمتا 26 عمتا سلام رهوان فقرون قرام لكم لمنا أب عمدي زعبالومي تاريخ تحساس إيطالوي قداي هلكيت عنا زبل تحستو يتسنحنا جردين اندا إريتولا نابعنا بزنبورو قربت توقاداسي نايتا بتعديس تفتسأم قفعي كاب مخانا يدحنن قلو تسامعات أبتوان تهلكيت بجردين اندا إريتولا تخويلهم نابروبا دعاري وريدهم هيوتهم أدحنا ميم أتم نعنا زقاتلون زندلون زنبورو تهدراتون ناندا إريتولا علاماز قبرو أي مسلون انتخانا حفظتاني حاوي أين حفون أبعنا وتهدرات إثيوبيا سبات بألماما أبزقاتلولو زنبورو كلتا وتهدرات تمخليم نابكان شلو اندا إريتولا أتوو أسر نايتم هديمم أو استعاقبوا بمسعب قلنا يكونن بزعباتي جردين أفلت أو زنبورم يمسلو بغتنا بيت صحفات نايت تكاليم أمريحهم يركبوا أب عمدي تعنا زمتو ساعتات أمجاجبات تدهسيسو سرع زخنا ساعتات أمجاجبا كهلونا مخال نتعنانا أقداسيو إذا عينت أجاباب أمجاجبا مجبي أبزر خبنا أوان كم مجاب كحرمنا يخل أما لا علم زوتر ساعتات أمجاجبا أم عالت سلس وأربعة جزية من مجابيو نجو كابدك أس مستبرا بركاز زلونا أمجاجبا ساعات كرسي أفرق معالتي مساح كان ممدك أس كازلو وحدة ساعات دموا درار اتلمون ساعتات أمجاجبايو أب ساعتات درار نوستو مجبي مستي أبدك أسنا زلينا ساعتنا يمحك أجابابون السماع كخوني زمكر ليتي كابدك أستبرا بيركا مجب موساد بكيلاتا سنة مجبي كاب زيد قفو أجابابا مجاجبايو بتوسعي كورس مجبي كوسركا كتزلو خمزي قبايم اتم كيلاتا زقلتو كومو مقبار أب جزي مساح للعاقن مجبي كتوسد زقبر بمخانو أبر كتب بهالن سنة طبابن أب هنصت هاجر زملكة تحستو أب عمدي بهالن سنة طبابن يتسنحنا بهلا ورشانا يتحنت هاجر ببهالن سنة طبابن يزعك أب زعم ببن كولدنا ولدو زمحلالفن ياتا قانقا لمدي تاريخ طباب كولدونا ولدو إناتا محلالفة نحاد هزبي ويحبرتسب سمعت ونات كم سموعي يقبر نزيقاتات من مخانم كابي كم زمتو نابي كم زوك قامتو يزخاخر بهالن سنة طبابن اتم كاندي أم معلا هنسات هاجر انتقام لما ساراتات يوم كمسل زخانة أب بهالن سنة طبابن زنة فوزيقاتات ترقم حلافنتهم بقبو كفالتون كم تسبيس قبرو لهم كينهم كركبون اللوام هزبي ارترا أبز حلف أوانات كاب السرحم عبيت نجارات ممسانات سنتن معك قبل لون كنتك اسنغل أب أوان برتاو قالسنا سنت أنصار بزحان حيالات تغاليسنا كنسعر زخالنا بقلبتنا يتخصنا يكونن أب بهالنا رجيسنا دوس لزبنان بقونس عمزدي أي تعللنان أب عمدي شباب نقص عمد حسابات مقلولنات سلمات نقصنا زبل زعبا يركاب مقلولنات ويتحتنا تزبلت سما ملاخي السلمات نايسباتيوم مقلولات سبات صوتو من عدميوم بزي قدس مسقوناتن سحبتن يوم مقلولنات ويتحتنا مصر إسخام مدنان دمسخا محباء حراي بهالي موخان أتأساسير كاتر مقلات وكون عيكونان تحت رسم التأمان مهلاون مقلول المخان زرخ بيبلون مقلولنات بتريتاوي ملكة عيكونان زغلاز تريد كان أمنت أكرادنخا أتأمامتخا عينخا الزرار بها كمقلاتي مقلولنات كوين كغرب زخالكو أنتخانا آخا لقنا يكونان مقلولنات بقى تحساس با أمنات ويمتكالي بزيارة زغلاز أب عمدي مزاني أب هيوت شلل كبهالو زي بلوم تغستات حلمي ملس استماسا قالو قالات حمام لمدعيوتات كامو ونزاف زبلو زعباتات يتعنحنا أم معدارين الزوبا مايمنين حفشاو أبرتو نتفتات دحنت أكبابن أبطانو الزوبا زركا معبالن زملكة زهاب حبريتا سفيرو أب عمدي ملحق الدباب والفنون اتكال قدلي مبال شوعي كفال علال زانتا مسقديم تقرالي تسقا قايم تتنحنا أبزغطلو قزات غازيت إيرترا الحديثة عمدتات كدايا تنمويا أريادان منوعة بببرن رهبهم أب عمدي على موزعبا أب محبرة من رخبيتات أبي سنان تنصوايت انتاو قزات بحري كمدما بورارات من اللي كابستغارتات أبي سناك ساب حداس إتبازر أسو زعباتها سفير الله
ኣብ ዓምዲ ጸጋታት ባሕሪ ኣገዳስነት ጸጋታት ባሕሪ ኣብ ንግዲ ኢንዱስትሪን ቱሪዝምን ተዳሲሱ ቀየ ባሕሪ ሓደ ካብቶም መትንታት ቁጠባ ዓለምና ተባሂሎም ዝግለጹ ዝለዓለ ጂኦፖለቲካዊ ኣገዳስነት ዘለዎ ሞያት ምዃኑ ንዓና ኤርትራውያን ልዕሊ ዝኾነ ካልእ ሰብ ይርዳና ስለ ዝኾነ ኢና ድማ እቲ ዝኸበረ ዋጋ ብምኽፋል ዋንነቱ ውሕስነቱን ዘረጋገጽና ጸብጸባት ከም ዝሕብሮ መዓልታዊ ኣስታት 4 ሚልዮን ሜትሪክ ቶን ጽዕነት ብመስመር ቀይሕ ባሕሪ ይሓልፍ ቀየ ባሕሪ ቀንዲ መራኸቢ መስመር ኤስያን ኤውሮጳን ኮይኑ ብኡ ዝሓልፍ መጠን ንብረት 12 ሚእታዊት ናይ ዓለማዊ ንግዲ ይሽፍን በዚ መንጽር ዘሎና በዝሕ ደሴታትን ነዊሕ ገማግም ባሕርን ኣብ ግምት ብምእታው ውሕሉል ወፍሪ ኣብ ምህናጽ ወደባት ብምክያድ ንዕረያ መራኸብን ካልእ ኣገልግሎትን ዝኾኑ ማርሳታት ብምድኳን ካልእ ተመሳሰልቲ ናይ መጓዓዝያ ባሕሪ ኣገልግሎታት ብምውዳድን ኣዝዩ ዓቢ ቁጠባዊ እቶት ክርከብ ይካል ኣብ ርእሲ እዚ ጂኦግራፋዊ ኣቀማምጣ ወደብ ዓሰብ ኣብ ኣፍ መጻግቦ ባብኤል መንደብ ከም ምዃኑ መጠን ጽልዋ ሃገርና ኣብ ውሕስነት ዓለማዊ ቁጠባ ቀሊል ኣይኮነን ጨንፈር ሚኒስትር ትምህርቲ ዞባ ማእከል ምስኪለ ናይቲ ዓውዲ ቅዱስ ዜጋ ዶክተር መድሃኔ ማርቆስ ብምትሕባር ንኣስታት 4,000 ተምሃሮ ካልኣይ ደረጃ ኣብያተ ትምህርቲ ኣስመራ ናይ 3 መዓልታት ሰሚናር ወዲቡ ኣብቲ ካብ 16 ክሳብ 18 ታሕሳስ ኣብ ኣዳራሽ ካልኣይ ደረጃ ቤት ትምህርቲ ባርካ ዝተዋሃበ ሰሚናር ዶክተር መድሃኔ ማርቆስ ቴክኖሎጂ ሰብ ሰርሖ ብልሒ ኤአይ ኣብዚ እዋን እዚ በፂሕዎ ዘሎ ደረጃ ብኣብነታት ድሕሪ ምብራህ ኣብ ምስላጥን ምቅላልን መዓልታዊ ህይወት ወዲ ሰብ ልዑል ግደ ከም ዘለዎ ኣረድዩ ዶክተር መድሃኔ ኣተሓሒዙ ሰብ ሰርሖ ብልሒ ኣብ ዝማዕበላ ሃገራት ኣብ ኩሉ ጽላታት ቁጠባን ማሕበራዊ ኣገልግሎታትን ተኣታትዩ ክስራሕሉ ጀሚሩ ከም ዘሎ እንከረድእ ጎኒ ጎኒ እቲ ኣሳልጡን ጽፎቱን ብዙሕ ሕጋውን ሞራላውን ስክፍታታቱን ፈጢሩ ከም ዘሎ ኣይሓብአን ኣብ ዓምዲ ዛዕባ ሎሚ ቀርኒ ኣፍሪቃ ኣብ ሰበብ ጂኦፖለቲካ ክልተ ሞያት ተዳሲሱ ኣብ ናይ ህልውስና መጻወድያ ሓለፍቲ ሰልፊ ብልጽግና ተሸኺላ ትልኽ ትብል ዘላ ኢትዮጵያ ሩባ ኣባይን ቀይሕ ባሕርን ተቆጻጺራ ኣርሓ ኣህጉር ኣፍሪቃ ዓለምን ክትከውን ኣንቂዳ ትመጣጠራላ እቲ ኣብ ውሁብ ካርታ ዞባ ቀርኒ ኣፍሪቃ ውድብ ጂኦፖለቲካዊ እራመን ምግባር አንቂዱ ዝካየድ ዘሎ ምንቅስቓስ ኢትዮጵያ ብስም ምትእሳር ክልተ ማያት ናይ ማይ ጎብለል ሃገር ዋተር ሄጅሞኒ ክትከውን ዓሊሙ ታሪኻዊ ሕጋዊ ፖለቲካውን ዜናውን ምኽንያታት ክኸሻኽሽን ጸኒሕና ኣሎን እዚ መስፋሕፍሕ መናውራዚ ከም ሓደ እዋናዊ ስትራቴጂካዊ ዝላ ክብ ዝበለ ግምት ክወሃቦን ብብዙሓት ኣብ ናይ ታሪኽ ሕቕታ ዝነብሩ ሓይልታት ኢትዮጵያ ክድንቕን ምዕዛብ ንባዕሉ ነቲ ኣፋፍነት ናይ ዝውጥርን ዘንጸባርቕ እዩ ይርከቦ ኣብ ዓምዲ ዳያሪ ለቢምኪ ነፍሰይ ፍርሒ ሓድሽ ዓመት ዘይሳነ ጽባቐ ዝብሉ ቀሪቦም ኣለዉ ኣብታ ንፍርሒ ሓድሽ ዓመት እትምልከት ዳያሪ ኣብ ዝቕንያት ግን ኣይግድን ወርሒ ታሕሳስ ካብ ተኣቶ ኣትሒዘ ውሽጣዊ ስክፍታ ኣሕዲሩለይ እቲ ዓሚ ከምዚ እዋን ምስ ውሽጠይ ተላዚበ ኣብ ገጻትኪ ዘስፈርኮም መብጻዕታት መደባትን ልዕሊ ፍርቆም ኣይተግበርኮምን የርከበሉ እናበልኩ መዓልቲ ብመዓልቲ እናተተኻኽአ ድሮ ዓመት ኮይኑ ኣብ ህይወት እቲ ኣዝዩ ዘጽላኒ ነገር እንተሎ ድማ ዝኣተኸዮ ቃል ዘይምትግባር እዩ ብነብሰይ ንዘይገብሮም ነገራት ክገብሮ የክብል ኣይደልን እየ እዚ ሓድሽ ዓመት እናተጸበኻ ዝግበር መብጻዕታት ከእሞ እቲ ዘይብርሃን እዩ ምኽንያቱ ነፍሲ ወከፍ መዓልቲ ዘይትድገም ሓዳስ መዓልቲ እያ ዓሚ ግን ንመጀመርታ እዋን ብሰብ ተደፋፍየ ኣብዛት መጽላ ዓመት ከምዚ ክገብረ ኢለ ቃልኣት እየ ቃለይ ከይተግበርኩ እዚ ዓመት ውዳእ ምህላዋ እዛት መጽላ ሓዳስ ዓመት ክንዲ ህንጡይነት ፍርሒ ኣሕዲራትለይ ክንደይ ሰባት ኮን ይኾኑ ከምዚ ናተይ ዘጋጥሞም ዝኸውን ኣብ ዓምዲ ደላባብ መበል ሳልሳይ ክፋል ዛንታ ጥሰት ለንቢዕ ደሚር መሰት ትጸንሐና ኣብ ዓምዲ ዓማር ኣማሓዳሪ ምምሕዳር ከባቢ 13 ንሓፈሻዊ ምዕባለታት ብዝምልከት ዝሃቦ ሓበሬታ ሰፊሩ ኣብ ዓምዲ ምን ስጅል ሳልሳይ ክፋል ታሪኽ ስው ሃይለ ደበሳይ ማሕታ ትጸንሐና ኣብ ዓምዲ ዕንጃረ ኣደ መንበር ሃገራዊ ማሕበር ደቂ ኣንስትዮ ኤርትራ ንእዞባ ሓልሓል ንሓፈሻዊ ንጥፈታት ማሕበር ዝምልከት ዝሃበቶ ሓበሬታ ሰፊሩሎ ኣብ ዓምዲ ምህሮ ወዓባት ምምዕባል ዓቕሚ ሰብ ዝዓበየ ጸጋ ንምዕባለን ቁጠባዊ ዕቤትን ምዃኑ ተዳሲሱ ኣብ ዓምዲ ሸባብ ንሓፈሻዊ ምዕባለታት ዓለምና ኣብ መስመር ምህዞን ሰንዓን ዝምልከት ትሕዝቶ ቀሪቡ ኣብ ዓምዲ ፈን ወዓዳት መበል ሻምናይ ክፋል ዛንታ ጀላል ናቕፋ ማሌወዮም ቀሪባላ ኣብ ዓምዲ ኦፒኒየን ኤንድ ኣናላይሲስ ኤርትራ ሰላማዊ በሪ ኣብ ቀርኒ ኣፍሪቃ ዝብል ትሕዝቶ ይጸንሐና ኣብ ዓምዲ ስፖትላይት ብዙሕነት ኣብ ሓድነት ምዕባለን ዝህልዎ ተራን ተንተንቲኑ ይርከብ ኣብ ዓምዲ ካልቸር ኤንድ ኣርትስ ንያታዊ ባህሊ ትግረ ብሓፈሻ ዘላሊ ጽሑፍ ሰፊሩ
ኣብ ዓምዲ QNA ኣበርክቶ ቀይሕ ባሕሪ ኣብ ኣድማዕነት ሕርሻ ሃገር ካብ ዘጉልሐ መፍረ ብሉጽ ፈሳሲ ድኺ ካብ ፀሃያይ ባሕሪ ብዝምልከት ምስኪላ ማሪን ባዮሎጂ ኣባል ሚኒስትር ሃብቲ ባሕሪ ይሕደጎ ተወለስ ተኻይደ ርከብ ንረክብ ኣብ ዓምዲ ሓሳባት መበል 71 ክፋል ሕብረተሰብ ካበይናበይ ብኸመይ ሰፊራ ትርከብ ኣብ ዓምዲ ሸባብ ንኡስ ዓምዲ ሓሳባት ከነመስግኖ ድዩ ዘለና ዝብል ዛዕባ ቀሪቡ ኣብ ዓምዲ ዛዕባ ሎሚ ቀርኒ ኣፍሪቃ ኣብ ሰበብ ጂኦፖለቲካ ክልተ ማያት ትጸንሐና ኢትዮጵያ ሓንቲ ካብተን 40 ዝኾና ኣብ ደገ ባሕሪ ዘይብለን ሃገራት ዓለምናያ ተመጣጢራ ን39 ዓመታት ዝገበጠቶ ወደብ ገዲፍካ ኣብ ታሪኽ ወደብ ይኹን ደሴት ወኒና ይትፈልጥን ብዙሓት ካብተን ናብ ባሕሪ ይኹን ውቅያኖስ መውፅእ ዘይብለን ሃገራት ዓለም ካብ ገማግም ባሕሪ ኣዝየን ዝተፈንተታ ክነሰን ኣብ ቁጠማ ዓለም ወሳኒ ተረጻውታ ጥራይ ዘይኮና ባሕሪ ኣልቦ ምዃን ዝተቐበላን ሕጋዊ ኣማራጺታት ዘማዕበላን ሃገራት እየን ኢትዮጵያ ግና ብመንጽር ናብ ገማግም ባሕሪ ዘለዋ ራሕቂ ባሕሪ ዘይብላ ግንካ ኣዝያ ዓድለኛ ዘብላ ጂኦግራፋዊ ጸጋ ዝተዓደለት ሃገር እያ ብሸነኽ ብምብራቕን ሰሜናዊ ምብራቕን ኢትዮጵያ ብቑዓት ናይ ንግዲ መማረጺታት ወደባት ጅቡቲ ኤርትራ ሶማልን ሱዳንን ኣለዋ ደቡባዊ ክፋል ናይቲ ሃገሩን እንተኾነ ወደባት ኬንያ ክጥቀም ዝኽእል እዩ ይርከቦ ኣብ ዓምዲ ስድራ ቤት ትሕዝቶ ምሕረት ሰፊሩሎ እቲ ናይ ሞት ሓደጋ ኣብ ኣስመራ ቀሓውታ ከባቢ ሓሊቤት እዩ ብዕለት 17 ሓምለ 2025 ሰዓት 9 ናይ ምሸት ኣጋጢሙ መራሒ መኪና ዝነበረ መንእሰይ መሐመድ ፈራሕ መሐመድ ስዒድ ብእግሩ ይጓዓዝ ንዝነበረ መንእሰይ ዮሃንስ በርሀ ጸጋይ ብመኪና ሃሪሙ ሞት ዘብጽሕ ሓደጋ ኣውሪድሉ ነዚ ዝፈጸመ ሞት ዝሰዓበ ሓደጋ መዕለቢ ንምግባር ብኽልቲኦም ስድራ ቤታት ዘድሊ ምርዳእ ምስ ተገብረ ብዕለት 18 ታሕሳስ 2025 ኣብ መንጎዞም ክልተ ስድራ ቤታት ካህናትን መሻያኽን ቤተሰብ ክልቲኡ ስድራ ቤትን ኣብ ዝተረኽብሉ ወግዓዊ ናይ ዕርቂ ስነ ስርዓት ተፈጺሙ ኣብ ዓምዲ ልምዓት ምስ ሓውሲ ከተማ ማይምነት ዘላሊት ትሕዝቶ ይጸንሐና ኣብ ቻይና ሓደ ኢንጂነር ብሰንኪ ዝሓደሮ ድርቀት ናብ ሽንቲ ቤት ብምምላስን ነዊሕ ኣብኡ ብምጽናሕን ተኸሲሱ ካብ ስራሕ ከም ዝተሰወገ ተገሊጹ ኣብ ገጠር ሩምያ ሊባኖስ በዓል ልደት ንምጽምባል ዝዓበየ ገረብ ልደት ብሳምና ከም ዝተሰርሐ ተሓቢሩ ብኮሎኔል ዝጽዋዕ ከልቢ ፖሊስ ኣሜሪካ ብሰንኪ ሕጽረት ባጀት ቅድሚ ግዜ ብጡረታ ከም ዝተሰናበተ ተገሊጹ ካልኣይ ክፋል ሱዳናዊ ጋዜጠኛ ጋዜጣ ኣልቲያር ዓብደልነቢ ሻሃይን ምስ ክቡር ፕሬዝደንት ኢሳያስ አፈወርቂ ዘካየዶ ቃለ መጠይቅ ይጸንሐና ኣብ ዓምዲ ጥዕና ሓናት ብኸመይ ክጽሎ ይኽእል ተዳሲሱ ካብ ቀንዲ ዕማም ናይ ሓናት ረኽሲ ምክልኻል እዩ ሓናት ሓያሎ ጸዓዱ ወሃይታት ደም ዝሓዘየን ጸዓዱ ወሃይታት ደም ሕማም ንምክልኻል ዝሕግዝ ኣካል ደም እዩ ሓናት ኣብ ኣፍና ኣብ ዝርከብ ዳሕራዊ ክፋል ናይ ጎሮሮና ሰፊረን ስለ ዝርከባ ድማ ብኣፍናን ኣፍንጫናን ናብ ውሽጢ ሰብነትና ተህዋስያን ከኣትው ይከላኸላ ይርከቦ ሰለስተ ዓይነት ነድሪ ሓናት ኣለው ዘየላው ዝህልዎ ቃንዛ መሪር ግን ንሓፂር ግዜ ዝጸንሕ ሕዱር ወላ ምስ ዓበኻ ቀጻሊ ዝመጽእ ከምውን ደጋሲ ተደጋጋሚ ኣይኹን በር ብገለ ጠንቂ ብቐሊሉ ዝምለስ እዮም ኣብ ህጻናት ዝረአ ነድሪ ሓናት ብብዝሒ ተለዋዋጢ ክሊማ ኣብ ዘለዎ ወቕቲ ከም ዝረአ ሕክምናዊ መጽናዕታት የመልክቱ ብመሰረቱ መጽናዕታት ካብ 15 ክሳብ 30 ሚእታዊት ቃንዛ ጎሮሮ ዘለዎም ህጻናት ብነድሪ ሓናት ዝጥቅዑ እዮም ዘየላቡ ነድሪ ሓናት ኣኪዩት ቶንሲላይቲስ ብፍላይ ክሊማ ኣብ ዝቀየረሉ እዋን ካብ 5 ክሳብ 15 ኣብ ዝዕድሚኦም ህጻናት ብብዝሒ ዝረአ ዓይነት እዩ ህጻናት ምስ ካልኦት መዛነኦም ኣብ ቤት ትምህርቲ ኾነ ኣብ ደገ ናይ ምጽዋት ባህሪ ስለ ዘለዎም እቲ ረኽሲ ሓናት ካብ ናብን ክመሓላለፍ ምቹው ባይታ ይዝረክብ ኣብ ዓምዲ ትንታነ ዜና ኣሜሪካ ንግሪንላንድ ናይ ምውናን ባህጋ ይሰምረላ ዶ ይኸውን ዝብል ዛዕባ ተላዒሉሎ ኮሚሽነር ሕብረት ኤውሮጳ ኡርሱላ ቮንደር ሌን ድማ ኣብ ጉዳይ ደሴት ግሪንላንድ ምስ ዴንማርክን ህዝቢ ናይታ ደሴትን ሓበራዊ ርድኢት ከም ዘሎ ብምግላጽ ንድሌታት ብምሕዳር ትራምፕ ዝቋም መልእኽቲ ኣመሓላሊፉ ልዕላውነት ናይ ሓንቲ ሃገር ብመሰረት ኣህግራዊ ሕጊ ክኽበር ናይ ግድን ምዃኑ ድማ ኣስሚሩሉ ኣሜሪካ ንደሴት ግሪንላንድ ዘለዋ ናይ ምውናን ድሌት ሕጂ ዝነቐለ ከም ዘይኮነም ዝተፈላለዩ ተንተንቲ ፖለቲካ ዘመልክቱ ኣሜሪካ ኣቐዲማ ኣብ 1867 1910 1946 1955 ከምኡውን ኣብ 2019 ነታ ደሴት ንምውናን ፈተነታት ኣካይዳ ነይራያ ኣብ ዓምዲ ዛዕባ ሎሚ ሳልሳይ ክፋል ትሕዝቶ ቀርኒ ኣፍሪቃ ኣብ ሰበብ ጂኦፖለቲካ ክልተ ማያት ማይ ብዶብ ዝውሰን ባህርያዊ ጸጋ ይኮነን ካብ ላዕላይ ዛራ ናብ ታሕታይ ዛራ ስለ ዝፈስስካ ንሓደ ተፋሰስ ሩባ ወይ ቀላይ ኣብ ሓደ እዋን ካብ ክልተ ክሳብ ብዙሓት ሃገራት ሓቢረን ብመቕረሓ ክጥቀማሉ ይኽእላ ኣብ ዓለም ሃገራት ሓቢረን ዝጥቀማሎም ክሳብ 240 ዝበጽሑ ማያዊ ጸጋታት ኣለዉ ካብ 40 ሚእታዊት ካብ ጠቕላላ ብዝሒ
حزب عالمن 50 مئويت كابتالا لا مريتاو ጸጋታት ዓለምን ኣብዞም ናይ ሓባር ተፋሰስ ዝርከቡ እዮም ብዙሕ ለኽለኻ ዘለዎ ካን ተኾነ ጥበብ ውህደትን ዘለኣን ምሕደራት ተፋሰስ ሩባታት ንዓለምና ሓድሽ ተሞክሮ ይኮነን ንዞባና ብቐንዱ ድማ ንዞባ ሰሜን ኣፍሪቃ ግና ምሕደራት ጸጋማይ ከቢድ ብድሆ ኮይኑ ይርከብ ምስ ምሕደራት ጸጋማይ ብቐንዱ ከዓ ምስ ምሕደራት ተፋሰስ ሩባታት ዘሎ ፖለቲካዊ ሓሳባት ኣብ ክልተ መቒልና ክንሪኦ ዝከኣል እዩ ይርከቦ ኣብ ዓምዲ ማህደር ጀጋኑ ሸብዓይ ክፋል ወራር ቀይሕ ኮኸብን ተኸላ ቀይሕ መስመርን ተጸንሐና ኣሃዱታት ህዝባዊ ሰራዊት ጸሎት ድሕሪ ምቁጻር ነህረን ዓቂበን ናብ ኣስመራ ቀጸላ ንጸላይ እግሪ ስዒበን ኣብ ቀሓውታ 35ኛን ሕጂ ሆስፒታል ሓሊበት ንዝነበረ ማዓስከር ጸላይ ደምሰሶሞ ንመላእ ደቡባዊ ምብራቕ ኣስመራ ኣብ ትሕቲ ምቁጻር ኣትየንዋ ዋዕላ እዚ ስራሕት እዚ ኣዝዩ ዘደንቕን ሞራል ህዝቢ ዘበራብርን እዩ ዝነበረ ምክንያቱ ጸላይ ሻርሻይ ወራር ንምጅማር ሰራዊቱ ናብ ግንባራት ባርካን ሳሕልን ኣዋፊሩ ድሕሪ በል ደም ከይነጥርካ ኣብ ዝብለሉ ዝነበረ ሰዓት ህዝባዊ ሰራዊት ሓርነት ኤርትራ ንኽፋል ከተማ ኣስመራ ተቆጻጺሩ ክርከብን ክስማዕን ዘይገርም ኣይነበረን መርሕ መደብ ሓንቱ ግጅለ ባህል ተጋደልቲ ነዚ ከምዚ ዓይነት ኣጋጣሚ ኣብ ኣፍቀፎ ዘሎ ከውርዳስ ኣብ ትሽትሸን ዘሎ ኣውደ ቃይሉ መሲሎ ነይሩ ኣብቲ መጥቃዕቲ ብዙሓት ወተሃደራት ጸላይ ሞይቶም ልዕሊ 120 ፎኪስን ማእከላይን ብረት ተሰሊቡ ወተሃደራዊ ሃንደሳ ህዝባዊ ሰራዊቱን ንምንቅስቓስ ጸላይ ዘይውዳእ ብድሆ ኮይኑ ተንቀሳቐሰ ዋና ካይድ ስራሕ ኮርፖሬሽን ጥሬትን ዘራትን ሜጀር ክብራብ አብርሃም ኪላዊ ዓቕሚ ሰብና ኣሓይልና ናብ ኣድማዕ ውፅኢት ንስጉማለና ክብል ገሊጹ ካብቲ ዝካየድ ዘሎ ጻዕርታት ነቲ ዘመናዊ ሕርሻ ናብ ህዝቢ ንምስጋር ምዃኑ ኣስዒቡ ይሕብር ማይ እንተዘየለ ኩሉ የለን ካብ ጽባሕ ናጽነት ጀሚሩ ብመንግስቲ ኤርትራ ዝተሃንጹ ዓበይትን ንኣሽቱን ዲጋታት ብደረጃ ሃገር ካብ ዝጥቀሱ ዓበይቲ ጸጋታት እዮም ኮርፖሬሽን ጥሬትን ዘራትን ኣብቲ ዓበይቲ ናይ ልምዓት ዞባታት መዝሓሊ መኽዘን ኮልድ ስቶር ሃንዩጽ ይርከብ እቲ ኣብቲ ሕርሻዊ ንጥፈታት ስልጣናታት እናወሰደ ዝሰርሕ ዘሎ ዓቕሚ ሰብ ብገንዘብ ዝልካዕ ከም ዘይኮነ ሜጀር ክብራብ አብርሃም ዘረድእ ንሱ ልዕሊ ኩሉ ጸጋታት ናይቲ ትካል ዓቕሚ ሰብ ምዃኑ ዝገልጽ ኣብ ፕሮጀክት ጸባ ሓልሓለ ዘሎ ዓቕሚ ሰብ ድማ ናይ ዝኣምነት ምዃኑ የብርህ መንግስቲ ካብ ደገ ክኢላታት ብምምጻእ ዝህቦ ሓጸርቲ ስልጣናታት ድማ ንዓቕሚ ሰብ መሊሱ ዝሕይል ስለ ዝኾነ ኣገዳስነቱ ልዕል ምዃኑ ሜጀር ክብራብ አብርሃም ወሲኹ የረድእ ይርከቦ ኣብ ዓምዲ ንቑሕ ደመና ንምንታይና ንሓድሽ ዓመት ምስ ሓድሽ ለውጢ ነተኣሳስሮ ዝብል እዋናዊ ዛዕባ ተላዒድሎ ሰብ ኣብ ዝወጠኖ መዓልቲ ወይ ዕለት ክልወጥ ይኽእል እኳ እንተኾነ ኣብ ቅንያት ሓድሽ ዓመት ብጻዕቂ ናይ ለውጢ ሓሳብን ድርኽትን ይስምዖ ገለ ካብቲ ምኽንያት ሓድሽ ዓመት ኣብ ኣእምሮና ስኢልዎ ዘሎ ናይ ግዜ መቓንዩ ሰባት ብተፈጥሮና ሓደ ነገር ተጀሚሩ ምዛዘም ናይ ስምዒትን ድርኽትን ፍልሊ ነርኢና ንኣብነት ትምህርቲ ጅምሮሉ ግዜ ሰሚስተር ዛዘመሉ ዓመተ ትምህርቲ ዝስማዓና ስምዒትን ዝህልወና ድርኽትን ንበይኑ ስለዚ ናይ ሓደ ዓመት ግዜ ልክዕ ከምቲ ናይ ካልእ ህሞት ኣብ ምጅማር ሓድሽ ዓመት ስምዒት ሓሳብ መደብ ድርኽት ክስማዓና ንቡር ይገብሮ ኣብነታዊ ሓረስታይ ጸጋይ ግርማጽዮን ብጻዕሩ ኣብ ባይታ ጋህዲ ዝገብሮ ዓውታት ተዳህሲሱ ንረኽቦ ኣብ ዓምዲ ወቕፋ ፈንያ ብደረጃ ዓለም ኣቓልቦ ሲሕቦም ዝተፈላለዩ መለክዕታት ናይ ዝተዓወቱ ስነ ጥበባውያን ፍርያቶም ትሕዝቶ ይጸንሐና ኣብ ዓምዲ ሸባባያት ሓድሽ ዓመት መድረኽ ርእሰ ገምጋም ዝብል እዋናዊ ዛዕባ ይጸንሐና ኣብ ዓምዲ ኩርናዕ ተምሃሮ ኣገደስቲ እንዶታት ንዕውት ጉዕዞ ትምህርቲ ቁጥር 3 ኣካላዊ ምንቅስቓስ ጠቕሲ ዝሰሙን ንረክብ ኣብ ዓምዲ ፍረጻዕሪ ሚኒስትሪ ሕርሻ ኣብ ትሕቲ ውሑስን መኣዛውን መግብን ንኹሉ ኣብ ኩሉ ዝብል መርሓ ጎደና ካብ 2024 ክሳብ 2025 ዝተዘርግሐ ስትራቴጂካዊ ውጥን ኣዳልዩ ብንጥፈት ኣብ ምትግባሩ ይርከብ ድሮውን ኣብዚ ዝዛዘም ዘለዎ ካልኣይ ዓመቱ እተፈላለየ መደብ ስራሕ ብምውፃእ ሓያሎ ተበግሶታት ወሲዱ ይርከብ ሓደ ካብዞም ስትራቴጂታት ንኡስን ርቡሕን ቃጽዕ ሕርሻ ማለት ንርቃሕ እዩ ዝሓለፈ ዓመት 2024 ብመደብ ንርቃሕ ኣብ ልምዓት ዘራእትን ኣሕምልትን ዘተኮረን ብሰለስተ እብረት ዝኸይድ መደብ ስራሕ ኣብ ባይታ ኣበጊሱ ሎሚ ዓመት ድማ ነቲ ውሑስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ሓሳብ ብምልኣት ንምትግባር ኣብ ርእሲ መደብ ንርቃሕ ዝካየድ ልምዓት ዘራእቲ መፍረደርሁን ገደናን ጋብላዊ ቆፎን ወሲኹ ጽቡቕ ኣንፈት እውን ተረኺብሉ ኣብ ዓምዲ ሸባብ ንኡስ ዓምዲ ሕቶ ሸባብ ምቁራጽ ክሲ ዝመልከት ሕቶ ግቡእ ሕጊ ጠቀስ መልሲ ተዋሂቦ ይርከብ ኣብ ዓምዲ ተርሙማ እቲ መርማሪ ቆልዓ መበል 24 ክፋል ዛንታ ንሃገረይን ህዝበይን ጽቡቓት ዓበይትን ገዛውቲ ክሃንጸላ ሕልመዩ ተምሃራይ 5 ክፍሊ ኣራምያ ቆብ ዳዊት ውድድር ስእሊ ተምሃሮ ሒዛት ጸንሐና
ኣብ ዓምዲ ዛዕባ ሎሚ ራብዓይ ክፋል ትሕዝቶ ቀርኒ ኣፍሪቃ ኣብ ሰበብ ጂኦፖለቲካ ክልተ ማያት ንታሪኻዊ ሕድሕዳዊ ምፍዳይ ዝብል ኣርእስቲ ሒዛ ቀሪባላ። እቲ 153 ቆጽሊ ገጻትን 6 ሰፋሕቲ ምዕራፋትን ዘለዎ ንድፊ ግዙፍ ስትራቴጂ ክልተ ማያት ሩባ ኣባይ ገማግም ቀይሕ ባሕርን ወሽመጥ ዓደንን ምስ ህዝቢ ኢትዮጵያ ታሪኻዊ ባህላዊ ቁጠባዊ ጂኦፖለቲካውን ዘርኣውን ምትእሳራት እናሃለዎ ብሰንኪ ግደማዊ ሽርሕታትን ውሽጣዊ ድኻማትን ከም ወሳኒ ሃገራዊ ኣጀንዳ ቀዳምነት ክወሃቦ ከምዘይጸንሐ ይገልጽ። ኣብ ኣጠቓቕማ ዞም ክልተ ማያት ጸንሐን ዘሎን ሃገራውን ዓለማውን ኣመላኽታ ድማ መሰረታዊ ምስትኽኻል ክግበረሉ እዚ ሰነድ እዚ የምም። ዓለም ካብ እንኮ ቁጽራዊ ስርዓት ናብ ብዙሕ ቁጽራዊ ስርዓት ኣብ ተሰጋገረሉ ዘላ ህሞት ንኹሉ ጂኦፖለቲካዊ ለውጥታት ቁሩብ ምዃን ከም ዘድሊ እቲ ሰነድ ይንፍት። ብዙሓት ሃገራት ኣብ ቀይሕ ባሕሪ ዘለዎን ጽልዋታት ንምሕያል ኣብ ንጡፍ ውድድር እናሃለዋ ካብ ገማግም ባሕሪ 60 ኪሎ ሜትር ጥራይ ተፈንቲታ እትርከብ ኢትዮጵያ ኢዳን እግራና ጣሚራ ክትርኢ ግቡእ ኣይኮነን ብምባል ድማ የፈራርሕ። እዚ ቁጽሪ ኣብ ክንዲ በቲ ሕጋዊ ኣህጉራዊ መስመር ስለምንታይ ብ60 ኪሎ ሜትር ክውከል ተደልዩ ናይ ምዕብላኽ ዘመተዩ። ኣብ ዓምዲ ደቂ ኣንስትዮ ካብ ዓለም በቃኝ ክፈትሖም ነቲ ሓላፊ ሕርያ ቢልዮን ነይረ ጓል ሻምበር ራብዓይ ክፋል ተጸንሐና። ክሳብ ካልኣይ ደረጃ ዘሎ መሳለት ትምህርቲ ጓል 11 ዓመትን ከላ ዛዚማ ኣብ ዩኒቨርሲቲ ቦን ናይ ጀርመን ኣብ ዓውዲ ቁጠባ ተጸንቢራ እትርከብ ብልህ ተምሃሪት ኣብ ንኡስ ዕድሚያ ኣደነት ዝረገጸት ህፃን ፈረንሳ ብሓደጋ መኪና ኣብ መሐንበሲ ዝተሓለ ኣደን ጓልን ድሒነን። ኣብ ዓምዲ ዝራዕ ወቅትሳድ ብመደብ ንርቃሕ ኣብ ልምዓት ዝራእትን ኣሕመልትን ዘተኮረን ብሰለስተ እብረት ዝኸይድ መደብ ስራሕ ኣባይታ ኣበጊሱ ሎሚ ዓመት ድማ ነቲ ውሕስን መኣዛውን መግቢ ንኹሉ ኣብ ኩሉ ዝብል መርሓ ሓሳብ ኣብ ርእሲ ብመደብ ንርቃሕ ዝካየድ ልምዓት ዘራእቲ መፍረ ደርሁን ገደናን ጋብላው ቆፎን ወሲኹ ጽቡቕ ኣንፈቱን ተረኺብሉ ከም ዘሎ ተገሊጹ። ኣብ ዓምዲ ኣልሰርዋ ኣልባሕርያ ጸጋታት ባሕሪ ኣብ ጽላት ጸዓትን ዘለዎ ተራ ተዳሲሱ። ኣብ ዓምዲ ተቓሪረ ሓደጋታት ቻት ጂፒቲ ኣብ ልዕሊ ኣእምሮ ተምሃሮ ዝምልከት ትሕዝቶ ኣስፊራላ። ዝኸበርኩም ተዓዘብትና ንሎም ዝተዳለወ ትሕዝቶ መደብና ኣብ ዝተፈጺሙሎ ደጊምና ርሑስ ሓድሽ ዓመት ሰላም።